سلام بيتسل كم يحديركم كم يعيلكم كم يحديركم بلي انكي كنت لي كم ينيكم بيتسل كم يحديركم نحنا ديكم انا بتعم صبوا لنا زكايا مسكن نسخهم ببزلهم وفر سلام كتليلنا تصفى نقبل ازينا يجولنا ناي موزي يوتيوب شانل تخاتاتل تخمنيهم نحنا ديكم يا لو انتي ማርያም ይለው ማንቲ ማርያም ክንሰሚና ያው ትገዳምና ምንም ክነሪኩሚና ሓቢርኩምና ጽንሑን ቃጽሐኩም ጭንቁኹም ተቀንጥጣልኩም حساب بهم يسمرلكم እና ምሳና ሓቢርኩም ንዕናይሞ አገዛ እንትንለውን ሃይበልዩምኩም ሃይበልዩ ማሲቲ አዝዩ አካሜራ ሃይ أنت تنقي حزيات السنة دفي وكاميرا وانا حزيات السنة أنا بيت السنة مثلا أنا يسكا جزازين بما حدا كان رأينا مثلا قالنا قوبي زهلنا تريول لهم بنتقلا من يوزع لهم معنتي أهم زي لوازعنا تمال ترانا ياس قوبيزا رينا يا نفلت إن بقى أستوعبنا لا نفلت إن ترانا يا قوبيزا راها سيتي قدف أخت أقبكي قدف يقول عناتك ناولكو قوبيزا هلنا تمسكن مدينة لهم كوروسد كمين يخون بيتسا يا لهم معنت مريم يو مريم نعنا كندي نجار زجاورو لنا يوم مريم مدينة علم جبريل كلهم مالتيو تمسكن تزل على تمسكني وتمسكني لك حلفو خلخا كل نجار يا بركته ندرو الكائنا تمسكن نزهاوكمنا نزهاوكمنا تمسكن يا وزيتو هذا زيد لينا يخوني لنا نحسب إن تمسكن يا وزوبي تكرسيان زي دا مريم يجبال إذا قدام زي دزل مهللا متيخا سلام ترخولو ياو بيت كريستيان كله سلام ترخول ليخا بقى بتكلتي يزي بطعمي بقى منفسكا الرقع بيلو سدكا بطعمي يدسلنا وزي قداسي اقاطم انتن اركيبنا ياو تمنقدي نوح سلازخونا كافت ختما نشتي نوح سلازول ያው ንሽተይ አርፊድና ግን ተመስገንቱም ኻዲ ዘድሊ አውዚ ምህለላ አጋጢምና ወይ ተምህለላ ደስ ክብል ከስማዕኩም ያ ምህለላ ዝናፍቃኩም ብንሽተይ ክንት ምህለላ ነበርክን አቋላት በይልኽን ምስ አዲኽን ክኸዴና ወልክን ያው አንኾም ኢለ ስለ ዝኸድ ነበርኩ እየና አበኒኽን ማርያም መዓልቲ ጽቡቕ የጋጥምኩም ጽቡቕ ይስማዕኩም እዚ ቪዲዮ እዚ ምሽት ይኸልቀቅና ያው ግን ጽቡቕ ይስማዕኩም ናቱና ፋሚሊ ይቀኒልና ሁሉ ትገብሮ ነገር ማርያም ትኽፈለልና ሁሉ ነገርና ቴንኪዩ ይቀኒልና ፋሚሊ ማለት እዩ مهلا خاط أورنا جميرو أي تقارت أنا وزقدام مزي أو زخون بيت كريستيان أو نحنا زلنا يو
ምህለላ የቋርጽንና በተለይ ማርያም ኮንኮሎ ስብስብ ስለዝብል ሰብ ከምዚ ገይረን ይምህለላየን እና ዓድና ሰላም ይገበረልና ጽቡቕ ይስምዐና ጽቡቕ ይርኢና ፈጣሪ ያው ይኸለኩም ይበለና ሕዝስ በቃኹም ይበለናና ሀሴት ኣብ መንገዲ ደቂሳ ሓዚለያ ኣጋጣሚ ሕዘሊ ተማሊእ ነይረና محزل تمالي إلا بايزوي نقدميت كتحزل كلها بتاع مثل تصرفها أو أبي تكريستيان كا نشتين تنسل زخونة إلي محزل بمحزلي حزيليانا بمحزل بتاع مين ز تصرفها بمحزلي نقدميت كتحزل كلها واي بقدميت تاي بقدميت خاتلو لها منا من سلازولا ولا مغال خيرنا نيرنا أو نقاطي مننا تبغى يكونن مالت نقدميت محزالس تقول عبدا بتريوت حزب بدحريتيس منم كرعيك لندك يسادا يدكستنس جوني دك يسادا يدكستنا والكوينا زحورة تساونا تزلم داسا بتعمي دستول نيرا محزالي نقدميتس منم ما يكوننجن بيتا كريستيان كله فتيتو انتن قبلكا ختصدق يكرتان خطفل زغوركو حتى اتيدا مسليك تول نخد كادو مسا انتن تولي خايلة بقدميت بدحريتي حزيليا مالتي فاميلي كن او كله اب تقراي سيتلمدن مبزحتي بقى يصرفك اينا زي اتتلمد بهاليتيا مغنيات تقلعات يكير من بقى بدن بختريو خلخا بدن بتريو نقدميتكا خونيو دحريتكا ጨጉርኻ እንትን ይሕዘካ ጨጉሪ ያው ኢዱ ይሕዝ ምናምንና ደስ ይብልን እዚ ቤተክርስቲያን እዚ ያው ናይ ማጨለት እዩ መዝገበ ስላሴ ይባሃል እዚ ማጨለት ዝሕፀወሉ ሰብ እዩ ናይ ዓይኒ ናይ ኣካል ጉዱእ ምናምን ብደንብ እዮም ዝሕፀውና ምሕረት ሎ ዝገዳም እዚ ብጣዕሚ ሰብ ዝተፈወሰሉ ገዳም እዩ እዚ ማጨለቱ በጣም እንትን ይወቃል እና እዚ መስል ዝቤተ ክርስቲያን ያው በጣም ደስ ዝብል እዚ ከአ ከምዚ ኢለኩም ዝገዳም እዚ ፍሊ ዘብሎ ተኽሊ ብተኽሊ ጸድፊ ብጸድፊ ምናምን ኢና በቃ እሱና ራእኻ መንፈስካ ተረጋግ በይንኻ ተዋግዕ ምስ እግዚአብሔርካ ተዋግዕ ኣምላኸይ ኢልካ ተዋግዕ ምክንያቱ ኣብ ብዙሕ ሰብ ብዙሕ ምስ ኣምላካ እንትን ኣይትብልን እና ከምዚ እንትን በዚ ከምዚ ቦታ ከተግን ከለኻ ብጣዕሚ ምስ ኣምላካ ተዋግዕና እንዳውም ብዙሕ ሰብ ይጸንሐና ረፊድ ይመስለን እሽቲ ኣብ ላዕሊ ረፊድና እንዳ ማርያም ናውዚ ምስወረና ንሽቲ ጸበል ተሓጻው ንሽቲ ነይሩ ብዙሕ ይጸንሐናና ዝገዳ ምስክረይዎ በስማ ረይዎ ብጣዕሚ በቃ ፍሊ ዝበለ ካውኻ ናውዚ መጽኡ ዘይድሕን ሰብ የለን ብጣዕሚ ዝድሕን ዓይኒ መድሓኒት ኣሎ እና ብጣዕሚ ደስ ዝብል ረይዎ እስኪ ፍረድዎ ደስ ይብለን ዝገዳም እዚ በቃ ንሻገር ለናውዚ ናብ ጸበልና ንምስታይ ማለት እዩ ጸበልና ሰቲና ገዛና ክንከድ እዚ ንሻገር ለና ዛ ጸበል ዘልኩም በዛ እንትን ያ ነይራ ሓልፍናያ እና ረዮስኪ ዝገዳም እዚ ብጣዕሚ ደስ ዝብል ኣገልገልቲ ብዙሓት ኣለውዎ ብዙሓት ገዛ ተሰሪሕዎ እዩ ሕዚ ካካሊ ዓዲ መጽኦም ናዚ እውን ዝመፁ ኣለውና ብጣዕሚ ደስ ዝብል ረዮስኪ እና ድንግል ማርያም ዘለና ጭንቂ ዘለና ሓዘን ዘለና ሁሉ ቅንጥጥጥጥጥ ተብለና ስደትኩም ይሕፅረልኩም ወለድኩም ደቅኩም ትሕጉስሉ መዓልቲ ይኹን ሓጎስኩም ትሰምዕሉ ዓድና ሰላም ይገበረልና ዓድና ካብ ጥሜት ካብ ኩናት ነፃ ገይሩ ከምዛ ናይ ቀደምና ሰሪሕና ንኣትወላ ተስፋና ኩሉና እዩና ሰላም ኩሉ እዩ ኩሉ ተስፋኻ ዝመጽእ ሞራል ናይ ስራሕ ዝመጽእና ሰላም ይገበረልና ዓድና ካብ ጥሜት ኩሉ ይገላግለና ፈጣሪ ኣቦይ ጥሜት ክፉ እዩና ካብ ጥሜት ይገላግለና መዲና ማርያም እደይ ያው
ምንም ክንለይ ንኽእል ንስብቻ ይኽእል ዝኽእልና ሕፀትኩም ስደትኩም ይሕፅረልኩም ቤተሰብ እዚ ናይ ፀበል ክንሰትየሉ ንጓዓዞ ዘለና እዩ ፀበል መጀመርያ ፀበል ሰቲኻ እዩ ገዛኻ ዝኽየድ ናብዚ ገዳም ዝተመፂኻ ፀበልካ ትሰቲ ኣብዚ ወረፋ ነይሩ ኮፍ ኢልና ተፀቢና ማለት እዩ ቤተሰብ ወረፋ ስለነበረ ታራና ኣኺሉ ወረፋና ኣኺሉ ኣብዚ ሃሴት ተስሓቐኩም እያ ማይ ክንሓፅባ ከለና ሃሴት ገፃ ክትሕፀብ ከላ ገዛ እንትን እያ ብጣዕሚ እያ ትፈርሕ ንግሆ ከምዚ ዝኾነ እንትሒዛ ወይ ክትበልዕ ከላ ምናምንና ማይ ብጣዕሚ እያ ገፃ ብጣዕሚ ኢና ንሓፅባ ኣብ መዓልቲ ብዙሕ ግዜ እያ ትሕፀብና ንሸልሽዋ ግድዩ ሕዚ በቃ ይትሕፅበናን ጉልበት እውን ኣምፅኣ ግድያ ብጣዕሚ እያ ትፈናጠዝማ ትፈናጠዝና ኣብዚ ሃሴት በቃ ኣይትሰምዕን ፅንሕ ትርእይዋ ኢኹም ኣብዚ ዝግጫዋ መሲልዋ ርአዮ ከስትያ እኮ ደሊ ማይ ብጣዕሚ እያ ትፈቱ ባይዘወይ እና ዝፀበል እዚ መሓሪና ይኹን ፀበል ፅቡቕ እዩ ፀበልና ሰታቲና ያው መሓሪና ይኹን ፀበልና ሰቲና ማለት እዩ ቤተሰብ ያው ዛ ፀበል እዚኣ ናይ ኩሉ እያና ናይ ዓይንላ ናይ እንትንሎ ብጣዕሚ ደስ ዝብል እንትን እዩ በቃ ክገልፆ ኣይክእልን ፀበል እዚ ሰብ ብጣዕሚ ዝፍወሰሉ ዝሓውየሉ ፀበል እዩ ትገዳም ንባዕሉ ደስ እዩ ዝብለካ ረዮ በቃ እንትን እዩ ቆፅሊ ብቆፅሊ ዝመልአ እዩ ምናምንና ብጣዕሚ ደስ ዝብል እዚ ካሜራማና ትፈልጦ ኢኹም ኣቢ ምሳና ዝሰርሕ ኢልና ንዕና ኢልና ሎም መዓልቲ ወሲድናዮ እሱን ፀበሉ መሓሪኡ ይኹን ፀበል እዚ ማለት እዩ ቤተሰብ ንዓኹም እውን ካብ ዓድኹም መፂኹም ከምዚ ኢልኩም ፀበልኩም ምስ ውላድኩም ምስ ኣይክን ምስ ሰበይትኹም ከምዚ ኢልኩም ፀበልኩም ሰቲኹም ገዳምኩም ርኢኹም ንግሆ ተሲእኹም ማርያምኩም ስዒምኩም ኣብ ኩሉ በዓላት ስዒምኩም የብፅሕኩም ንዓድኹም እና ቤተሰብ እዚኣ ናይዛ ፀበል መእተይት እያ ኣብዚ ንወፅእ ኣለና ቤተሰብ እዚ መውፅእ እዩ በትን እየ ዶ ኣቲና እዚ ከዓ መውፅእ እዩ ብላዕሊ ክትወፅእ ትኽእል ኢኻ ብታሕትና ብላዕሊ እዩ ዘሎ ገዳም እዚ ወፂና እዚ ሃሴት ሰዓሚ እሟ ጀሚራ እያ ሃሴት ሟ ትብለና እያ ገፃና እሟ የብላለ ጆነይ እሟ ኢላትሉ መጨረሻ ብክንደይ እሟ ኢላትሉ ቤተሰብ እና ደስ የብልን ዝገዳም እዚ ብጣዕሚ ደስ ዝብል እና እዚ ንወፅእ ኣለና ወፂና ገዛና ክንከይድ ያው ማርያም መዓልቲ መቸስ እንታይ ከም ዝብላዕ ትፈልጡ ኢኹም ዶ እስክና ገመትኩም ፅንሑ ቤተሰብ እናደየብና ማርያም መዓልቲ መብዛሕትኡ እንታይ ትበልዑ ነይርኩም ኣገዛኹም ያው ሓደ ሰባት ብደንቢ እንትን ኣገዛና ሕዚ ዝለመድክዎ መቸስ ከም ገዛኻ እንዲኻ ትገብር ኣገዛና ሕዚ ብደንቢ ማርያም ንበልዖ ነበርና ኢሎም ማዓንቲ ከርእየኩም እና ምክንያቱ ማዘር ከምኡ ስለ ትገብር ነበረት ያው ናይ ገዛኻ ኢኻ ሒዝካ ትወፅእ ናይ ካሊእ ሒዝካ ይትወፅእን ከምዚ ኢልና ወፂና ገዳምና ማርያም ከዓ ክንመለሰ ይግበረና ኢልና ወፂና ማለት እዩ ቤተሰብ ደስ በቃ መንፈሰይ ትርግግእ ኢለ እየ በቃ ወፂ ያው ጭንቅታት የሉካ እዮም ወዲ ሰብ ኮንካ ትጭነቕ ኢኻ ትሓስብ ኢኻና ብጣዕሚ መንፈሰይ ተረጋጊኤ ኩሉ ነገር ተናጊረ ዘለኒ ተናጊረ ፈጣሪ ኣቦይ ይቕረበለለይ ኢለ እየ እናወፀ ሎማዓንቲ ያው ዩቲዩብና ትሪእዎ ኣለኹም ኢኹም ከም ቀደሙ የለን ከም እንትን የለንና ፈጣሪ ኣቦይ ዘማረርኩኻ ይቕረበለለይ ኢለ ወፀ ማለት እዩ ምክንያቱ ዘይተዋሃበካ ንፅቡቅ እዩ በቃ ንፅቡቅ እዩ ዝኾን ኢልና ኢና ሓሲብናዮና ያው ተመስገን ዘሎ እኳ ናይ መን ኮይኑ ዩቲዩብና ከም ዝምለስ ከዓ እርግጠኛ እየ ያው
ክንሰርሐሉ ኢና ወፅእ እዩ ብደንብ ገይሩና ቤተሰብ ንስኹም ሼር ኮፒ ሊንክ እናገበርኩም ቫይራል ክወፅእ ገበርዎ ንሕና እውን ክንሰርሕ ኢና ኣብዚ ሃሴት ነጫወት ኣለና ሃሴት ተጫዊታ ያው ጥው እኳ ኣይቸገረትን ብጣዕሚ እያ ፀኒሓ 11 ፈርቓን ዝኾን 12 ወይ ገለ ኢና ተሲናና ያው ጥው የበለትን ካብ ገዛና ርእያ ዝመፃኹ ገዓት እያ መቸስ ማርያም ኮይና ገዓት ዘይበልዐ የለን ኢለ ይሓስብንና ገዛና ከምዚኣ ኢና ንገብር ገዛና ብገዓት እያ ልሚዳህና ማዘርና ገዓት እያ ኣነ እውን ማርያም ገዓት እየ ዝገዓት በተለይ ቤተክርስትያን ተስዒምና ገዓት ግዴታ ገዓት ማርያም ገዓት እና ንቀደም በሉ ቤተሰብ ንቀደም በሉ መቸስ ገዓት ኣብ እንትን ትበልዑ ኢኹም ብደንቢ ይብላዕ እዩ ኣብ ውጭ ኣብ ወፃኢ ሃገር ይብላዕ እዩ ገዓት እና ገዓት ብልዑ ሓሪፍ እዩ ንሕቆ ካብኡ ከዓ ሓሪፍ እዩ ገዓት ብልዑ ቤተሰብ እና ገዓትና በላሊዕና ባባ ትብልና በቃ ረይዋ ባባ ትብላ ሃሴት ተመሊጣ እያ ዘመላጥ ጓለይ መላሊጥና እያ ያው ሓደ ዓመታ ሓሪፍ ክወቕለላ ኢልና ኢለ መሊጠ እያ ማለት እዩ ምክንያቱ ቆልዓት ክብል እኒኦና ገዓትና ከምዚኣ ጌርና በሊዕና እዚኣ ርእዮ ሓማተይ ሕስስን ኢሎም ኩሎም ኣነ ከዓ ኣጋጣም ፀጊበ ያው ቤተሰብ ሼር ላይክ ሰብስክራይብ እናገበርኩም ቻው